ማርቆስ ምዕራፍ 15 ኢየሱስ ኣብ ቅድሚ ጲላጦስ ቁጥሪ 1 ምስ ወግሐ ብኡብኡ ሊቃውንቲ ካህናትን ዓበይትን ጸሓፍትን ብዘለቱ ዓላን ምኽሪ መኸሩ ኢየሱስ ኣሲሮም ወሰድዎ ኣሕሊፎም ከዓ ንጲላጦስ ሃብዎ ጲላጦስ ድማ ንስኻ ዶ ንጉስ ኣይሁድ ኢኻ ኢሉ ሓተቶ ንሱ ንስኻ እኳ ትብል ኣለኻ ኢሉ መለሰሉ ሊቃውንቲ ካህናት ድማ ብዙሕ ከሰስዎ ጲላጦስ ከዓ ከም ብሓድሽ እንሆ ክንደይ ይኸሱኻ ኣለዉ እኳ ዶ ኣይትምልስን ኢኻ ኢሉ ሓተቶ ኢየሱስ ግና ጲላጦስ ክሳዕ ዝገረም ሓንቲ እኳ ኣይመለሰን ንኢየሱስ ሞት ከም ዝተፈርዶ ቁጥሪ 6 ብበዓል ድማ ዝለመንዎ ሓደ ካብቶም እስራት ይፈትሓሎም ነበረ ምስቶም ጋሮ ዝገበሩ ኣብቲ ጋሮውን ነፍሲ ዝቐተሉ ባርባን ዝበሃል ተኣሲሩ ነበረ እቶም ህዝቢ ድማ ደይቦም ከምታ ልማዶም ክገብረሎም ክልምንዎ ጀመሩ ጲላጦስ ከዓ እቶም ሊቃውንቲ ካህናት ብቕንዓቶም ኣሕሊፎም ከም ዝሃብዎ ፈሊጡ ነበረ እሞ ነቲ ንጉስ ኣይሁድ ክፈትሓልኩም ዶ ትደልዩ ኣለኹም ኢሉ መለሰሎም እቶም ሊቃውንቲ ካህናት ግና ነቶም ህዝቢ ንባርባን ክፈትሓሎም ክልምኑ ኣገርገርዎም ጲላጦስ ግና ከም ብሓድሽ ነዚ ንጉስ ኣይሁድ እትብልዎ ኸ እንታይ ክገብሮ ትደልዩ ኣለኹም ኢሉ መለሰሎም ንሳቶም ግና ስቐሎ ኢሎም ከም ብሓድሽ ጨደሩ ጲላጦስ ከዓ እንታይ ክፉእ ከገበረ በሎም ንሳቶም ግና ዓው ኢሎም ስቐሎ በሉ ጲላጦስ ድማ ፍቓድ እቶም ህዝቢ ክገብር ስለ ዝፈተወ ንባርባን ፈትሓሎም ንኢየሱስ ከዓ ክስቀል ገሪፉ ሃቦም ኣኽሊል እሾኽ ብላግፂ ከም ዝደፍእሉ ቁፅሪ 16 እቶም ዓቀይቲ ድማ ናብ ውሽጢ እቲ ገዛ ማለት ናብቲ ኣዳራሽ ፍርዲ ኣእተውዎ ንብዘሎቲ ጭፍራውን ኣኻኸብዎ ቀይሕ ክዳን ከደንዎ ኣኽሊል እሾኽ ተኒጎምውን ኣብ ርእሱ ደፍእሉ እሞ ወንጉስ ኣይሁድ ከመይ ኢኻ እናበሉ ኢድ ክነስእሉ ጀመሩ ርእሱ ድማ ብዘንጊ ወቕዕዎ ጡፍ ከኣበሉሉ ተንበርኪኾምውን ሰገድሉ ምስ ህላገጹሉ ድማ እቲ ቀይሕ ክዳን ቀንጢጦም ክዳኑ ከደንዎ ክሰቕልዎውን ኣውፅዎ ኢየሱስ ከም ዝተሰቕለ ቁፅሪ 21 ንሓደ ሓላፊ መገዲ ንስምዖን ቀሬናዊ ኣቦ እስክንድሮስን ሪፎየስን ካብ ወፍሪ ከኣቱ ኸሎ መስቀሉ ክጸውር ብግዲ ወሰድዎ ናብ ቦታ ጐልጐልታ ትርጓሚኣ ቦታ ኣዕጽምቲ ርእሲ ወሰድዎ ምስ ከርበ እተሓውሰ ወይኒ ድማ ሃብዎ ንሱ ግና ኣይተቐበለን ምስ ሰቐልዎ ድማ ክዳውንቱ ተማቐሉ ነፍሲ ወከፎም እንታይ ከም ዝበጽሖም ከዓ ዕጭ ኣውደቑ እታ ዝስቐልዎ ጊዜ ከዓ ሳልሰይቲ ሰዓት ነበረት ንጉስ ኣይሁድ ዝብል ጽሕፈት ክሱውን ኣብ ልዕሊኡ ተጽሒፉ ነበረ ቁፅሪ 27 ምስኡ ከዓ ክልተ ከተርቲ ሓደ ብየማኑ ሓደ ከዓ ብጸጋሙ ሰቐሉ እቲ ምስ ዓመፅቲ ተቖፅረ ዝብል ጽሑፍ ተፈጸመ እቶም ዝሓልፉ ድማ ርእሶም እናነቕነቑ ኣየ ኣታ ንቤት መቕደስ እተፍርሳ ብሰለስተ መዓልቲውን እተሃንጻ እስኪ ርእስኻ ኣድሕን ካብ መስቀልውን ውረድ እናበሉ ይጸርፍዎ ነበሩ ከምኡ ከዓ ሊቃውንቲ ካህናት ምስ ጸሓፍቲ ንሓድሕዶም ንኻልኦት ኣድሓነ ንርእሱ ከድሕን ግና ኣይክእልን ርኢና ክንኣምንሲ ክርስቶስ ንጉስ እስራኤል ሕጂ ካብ መስቀል ይውረድ እናበሉ ኣላገጹሉ እቶም ምስኡ እተሰቕሉውን የላግጹሉ ነበሩ ኢየሱስ ከም ዝሞተ ቁፅሪ 33 ካብ ሳድሰይቲ ሰዓት ጀሚሩ ክሳዕ ታስዓይቲ ሰዓት ከዓ ብዘላታ ሃገር ጸልመተት ታስዓይቲ ሰዓት ኢየሱስ ብዓብዪ ድምፂ ኤሎሆየ ኤሎሆየ ላማ ሰበቕታኒ ኢሉ ጨርሐ ትርጉሙ ከዓ ኣምላኸይ ኣምላኸይ ንምንታይ ሓደግካኒ እዩ ካብቶም ኣብኡ ደው ኢሎም ዝሰምዕዎ ከዓ ሓያሎን እንሆ ንኤልያስ ይጽውዖ ኣሎ በሉ ሓደ ጐዩ ሕደጉ ኤልያስ መጺኡን ተኣውረዶን ንርኤ ኢሉ መጺጽ ብሰፍነግ መሊኡ ኣብ ዘንጊ ገይሩ ኣስተዮ ሽዑ ኢየሱስ ብዓብዪ ድምፂ ጨርሐ ነፍሱ ከዓ ወጸት መጋረጃ ቤት መቕደስ ካብ ላዕሊ ክሳዕ ታሕቲ ኣብ ክልተ ተተርተረ እቲ ኣብ መንጽሩ ደው ኢሉ ዝነበረ ሓልቓሚት ከዓ ነፍሱ ከመይ ኢላ ከም ዝወጸት ምስ ረኣየ እዚ ሰብኣይ እዚ ብሓቂ ወዲ ኣምላኽ ነይሩ በለ ኣንስቲ ድማ ብርሑቕ ኮይነን የማዕድዋ ነበራ ካባታተን ከዓ ማርያም በዓልቲ መግደላን ማርያም ኣደ ያዕቆብ ንእሽቶን ዮሳን ሰሎሜውን ነበራ ንሳተን ኣብ ገሊላ ከሎ ሰዕብኦን ዘገልግላኦን ብዙሓት ካልኦት ኣንስቲውን ምስኡን ናብ የሩሳሌም ዝደየባ እየን ኢየሱስ ከም ዝተቐብረ ቁፅሪ 42 ምስ መሰየ መዓልቲ ምድላው ማለት ድሮ ሰንበት ስለ ዝነበረት ዮሴፍ በዓል ኣርማትያስ ሕፉር መኻሪ ንመንግሥቲ ኣምላኽ እውን ዝጽበያ ዝነበረ መጸ ደፊሩ ናብ ጲላጦስ ኣትዩ ከዓ
ስጋ ኢየሱስ ለመኖ ጲላጦስ ድማ ቀልጢፉ ብምማቱ ገረሞ ነቲ ሓለቓ ሚእቲ ጸዊዑ ድረዶ መይቱ ኢሉ ሓተቶ ካብቲ ሓለቓ ሚእቲ ምስ ተረድአ ስጋኡ ንዮሴፍ ሓቦ ንሱ ድማ ኣውሪዱ ብፍታ ዓዲጉ በቲ ብፍታ ገነዞ ኣብ ከውሒ ኣብ እተወቕረ መቓብር እውን ኣንበሮ ነቲ ኣፍ መቓብር ከዓ ብእምኒ ዓጾ ማርያም በዓልቲ መግደላን ማርያም ኣዶ ዮሳን ድማ ኣበይ ከም ዘንበሩ ይርያ ነበራ